ሰላም ሰላም ክቡራት ተኸታተልቲ፣ ሎሚ ሓንቲ ብኣክሽንን ስንባደን ከምኡ እውን ልቢ ዝትንክፍ ታሪኽን ዝተመልአት ብዛዕባ ሓደ ካብቶም ኣዝዮም ሓያላትን ፍሉጣትን ጀጋኑ እተዘንቱ ፍልይቲ ፊልም ሒዘልኩም መጺአ ኣለኹ። ኣብዛ ናይ ሎሚ ቪድዮና ወልቨሪን ከመይ ኢሉ ነቲ ፈጺሙ ዘይስበር ናይ ሓጺን ኣጽፋር ከም ዝረኸበ፣ ምስ ሓው ዝነበሮ ዘስካሕክሕ ናይ ህይወት ሞትን ቃልሲ፣ ከምኡ እውን ኣብ መወዳእታ ዝጻወትሉ ናይ ክሕደት ጸወታ ብሓባር ኮይና ክንዕዘብ ኢና። ላይክ፣ ሼር ከምኡ እውን ሳብስክራይብ ብምግባር ንጀምር። እታ ፊልም ትጅምር ወልቨሪን ፈጺሙ ዘይስበሩ ናይ ሓጺን ኣጽፋር ንምርካብ ኣብ ሓደ ዘስካሕክሕ ፈተነ ብወለንትኡ ክሳተፍ እንከሎ እዩ። ሓደ ሜጀር ካብ ላዕሊ እናተዓዘቦ እንከሎ ንሱ ብሰንሰለት ተኣሲሩ ነበረ። እቲ ትእዛዝ ልክዕ ምስ ተዋሃበ ወልቨሪን ናብ ሓደ ናይ ኬሚካላት ታንኪ ይወርድ። ማሽናት ኣዝዮም ዝረሰኑ መርፍእታትን ናብ ሰውነቱ ኣተዉ። ከምኡ እውን ሓያል ሓጺን ብቐጥታ ምስ ኣዕጽምቱ ይላገብ። እቲ ቃንዛ ፈጺሙ ዘይጽወር ነበረ። ህርመት ልቡ እናወሰኸ ይኸይድ እሞ ናይ ምሉእ ህይወቱ ዝኽርታት ድማ ኣብ ኣእምሮኡ ሓደ ብሓደ ክመላለሱ ይጅምሩ። ድሕሪኡ ህርመት ልቡ 300 ምስ በጽሐ ሃንደበት ደው ይብል። ኩሉ ሰብ ዝሞተ ይመስሎ። እቲ ፈተነ ዝፈሸለ መሰለ። ኮይኑ ግን ድሕሪ ቁሩብ ደቂቓ ልቡ ዳግማይ ክሃርም ጀመረ። እቲ ሜጀር ኣዝዩ ይሕጎስ እሞ እቲ ፈተነ ስለ ዝተዓወተ ተዘክሮኡ ደምስስዎ በለ። ንወልቨሪን ናይ መወዳእታ ዝለዓለ ኣጽዋር ክገብሮ ደለየ። ኮይኑ ግን እዚ ዓብዪ ጌጋ እዩ ነይሩ። ወልቨሪን ኩሉ ይሰምዕ ነበረ። ኣዒንቱ ብሃንደበት ከፈተ እሞ ካብ ነፍሲ ወከፍ ኢዱ ሰለስተ ናይ ሓጺን ኣጽፋር ኣውጽአ። ብብርቱዕ ቁጥዐ ነቲ ሰንሰለት በጣጢሱ ካብቲ ታንኪ ነጢሩ ወጸ። ንቕድሚት ቅድሚ ምኻድና ወልቨሪን ብሓቂ መን ምዃኑ ክንፈልጥ ኣለና። ናይ ሓቂ ሽሙ ጀምስ ኮይኑ ብ1832 ኣብ ካናዳ ኣብ ሓንቲ ሃብታም ስድራ ቤት ተወለደ። ሓደ መዓልቲ ኣብ እዋን ባእሲ ሓላዊ ናይታ ስድራ ቤት ብጌጋ ንኣቦ ጀምስ ብጥይት ተኲሱ ይቐትሎ። በዚ ዘሰንብድ ፍጻመ ጀምስ ብዓይነ ስውር ቁጥዐ ይመጽእ። ኣብ ህይወቱ ንፈለማ እዋን ሽዱሽተ ናይ ዓጽሚ ኣጽፋር ካብ ኣእዳዉ ብሃንደበት ይወጹ። ናብቲ ሓላዊ ዘሊሉ ብኡ ንብኡ ይቐትሎ። ኮይኑ ግን ብድሕሪኡ ጀምስ ካብዚ ዝበኣሰ ዘዕኑ ሓቂ ይፈልጥ። እቲ ሕጂ ዝቐተሎ ሓላዊ ብሓቂ ናይ ገዛእ ርእሱ ኣቦኡ እዩ ነይሩ። ጀምስ ካብቲ ሓላውን ኣዲኡን ብዝነበሮ ምስጢራዊ ርክብ ከም ዝተወልደ ይፈልጥ። እዚ ሓቂ እዚ ብምሉእ የዕንዎ እሞ ካብ ገዛ ሃዲሙ ይወጽእ። ወዲ ናይቲ ሓላዊ ዝኾነ ቪክተር ስዒብዎ ይኸይድ እሞ ካልእ ዘሰንብድ ምስጢር ይነግሮ። ክልቲኦም ኣሕዋት እዮም። ካብታ መዓልቲ እቲኣ ንደሓር ጀምስን ቪክተርን ብሓባር ይኾኑ። ክልቲኦም ሓያል ናይ ምሕዋይ ዓቕሚ ዘለዎም ስለ ዝኾኑ ዳርጋ ኣይኣርጉን እዮም። ክትቀትሎም ድማ ዳርጋ ዘይከኣል እዩ። ኣብ ክልቲኡ ውግኣት ዓለም ሓዊሱ ካብ ሓደ ኲናት ናብ ካልእ ኲናት ይሳተፉ። ኣብ ዓውደ ውግእ ማንም ደው ከብሎም ኣይኽእልን ነበረ። ኮይኑ ግን ዓመታት እናሓለፈ ምስ ከደ ቪክተር እናገደደ ብጭካነን ግፍዕን ይምላእ። ኣብ መወዳእታ ቪክተር ንሓደ ላዕለዋይ መኮነን ድሕሪ ምቕታሉ ክልቲኦም ኣሕዋት ብሞት ክቕጽዑ ይፍረዶም። እቶም ወተሃደራት ብተደጋጋሚ ብጥይት ይርሽንዎም። ኮይኑ ግን ክሞቱ ከም ዘይክእሉ ምስ ተረጋገጸ ዝኾነ ነገር ኣይሰርሐን። ኣብ ክንድኡ ናብ ቤት ማእሰርቲ ይድርበዩ። ኣብዚ ግዜ እዚ ሓደ ኮሎኔል ብምምጻእ ሓደ ዕድል ይህቦም። ንመንግስቲ ዝሰርሕ ሓደ ምስጢራዊ ናይ ሱፐር ሂሮ ጉጅለ ክጽንበሩ እቶም ኣሕዋት ይስማዕምዑ። ሓድሽ ምዕራፍ ህይወቶም ድማ ይጅምሩ። ኣብዚ ቦታ እዚ እዮም ድማ ንፈለማ እዋን ምስ ዌድ ዊልሶን እቲ ጸኒሑ ዴድፑል ዝኸውን ዝራኸቡ። እዚ ጉጅለ እዚ ድማ ብሓደገኛታት ሱፐር ሂሮ ዝተመልአ እዩ ነይሩ። ኣብ ሓደ ተልእኾ እቲ ኮሎኔል ምልክት ምስ ሃበ ዜሮ ዝተባህለ ክኢላ ተኳሲ ንቕድሚት ይወጽእ። ኢዱ ዝሃበ መሲሉ ይቐርብ እሞ ብቕጽበት ሽጉጥ ኣውጺኡ ነቶም ሓለውቲ ግብረ መልሲ ቅድሚ ምሃቦም ይጸራርጎም። ብዘገርም ቅልጣፈ ጠያይቱ ምስ መልአ እቲ ጉጅለ ናብ ውሽጢ ይኣቱ። ዜሮ ንድሕሪት ግልጽ ምስ በለ ድሮ ኩሉ ጸላኢ ሞይቱ ነበረ። ድሕሪኡ ሓደ ሽፍታ ብታንኪ ገይሩ ከጥቅዕ ይፍትን። ኮይኑ ግን ዝኾነ ነገር ቅድሚ ምግባሩ እታ ታንኪ ትፍንጀር። ድሕሪኡ ድማ እቲ ዝበለጸ ነገር ንርኢ። ዴድፑል ነተን ክልተ ሰይፉ እናሽከርከረ ይኣቱ እሞ ንጠያይት ከም ዋዛ ብሰይፉ ክመልሶ ይጅምር። ኣብታ ሰዓት እዚኣ ነታ ሰይፊ ከም መስትያት ይጥቀመላ። እቲ ሓለቃ ናይቶም ጸላእቲ ድማ ብድንጋጸ ደው ኢሉ ይርኢ ነበረ። ድሕሪ ቁሩብ ግዜ እቲ ኮሎኔል ሓደ ምስጢራዊ እምኒ ሰማይ ካብቲ ሓለቃ ይወስድ እሞ ካበይ ከም ዘምጽኦ ክነግሮ የግድዶ። እቲ ጉጅለ ናብ ሓንቲ ኣብ ጥቕኦም ዝነበረት ቁሸት የቕንዕ። ነቶም ነበርቲ ዓዲ ጅሆ ብምሓዝ ነቲ ዝተረፈ ቁርጽራጽ ናይቲ እምኒ ሰማይ ክህብዎ ይሓቱ። እቲ ኣቦ ወንበር ናይቲ ዓዲ ምስ ኣበዮም እቲ ኮሎኔል ንምልእታ እታ ዓዲ ከጽንትዋ ይእዝዝ። ኣብዚ እዩ ድማ ወልቨሪን ናይ መወዳእታ ድርቱ ዝገብር። ንቬክተር ደው የብሎ እሞ ንጹሃት ሰባት ንምቕታል ከም ዘይተስማዕምዑ ይነግሮ። ቬክተር ግን ግዲ ኣይነበሮን። ኣብዚ እዋን እዚ ቬክተር ብጭካነ ዝተለኽፈን ብእኡ ዝሕጎስን ኮይኑ ነበረ። ወልቨሪን ሓዉ ናብ ዘስካሕክሕ ኣራዊት ክቕየር እንከሎ ምስ ረኣየ ደጊም ኣካል ናይዚ ጉጅለ ክኸውን ከም ዘይክእል ይርዳእ። ስለዚ ነቲ ናይ መንነት ታርግኡ ካብ ክሳዱ በተኾ እሞ ኣብ መሬት ደርብይዎ ንሓዋሩ ካብቲ ጉጅለ ወጺኡ ይኸይድ። ድሕሪ 6 ዓመታት ወልቨሪን ኣብ ካናዳ ምስ ኣፍቃሪቱ ካይላ ጸጥ ዝበለ ህይወት የሕልፍ ነበረ። ድሕሪ ብዙሕ ዓመታት ንፈለማ እዋን ናይ ብሓቂ ተሓጒሱ ነበረ። ሓደ መዓልቲ ኣብ ናይ ዕንጸይቲ መቑረጺ እናሰርሐ እንከሎ ሓደ ዘይተጸበዮ ጋሻ መጸ። እቲ ኮሎኔል ንወልቨሪን ድማ ሓደ ሰብ ነቶም ኣባላት ናይቲ ቀደም ጉጅለ ዝነበረ ሓደ ብሓደ ሃዲኑ ይቐትሎም ከም ዘሎን ቀጸልቲ ግዳያት ድማ ንሳቶም ክኾኑ ከም ዝኽእሉን ኣጠንቀቖ። ወልቨሪን ግን ምስዚ ጉዳይ ዝኾነ ርክብ ክህልዎ ኣይደለየን። ወልቨሪን ነዚ መጠንቀቕታ ዕሽሽ ብምባል ናብ ገዛ ይምለስ። ኮይኑ ግን ንጽባሒቱ ካይላ ካብ ስራሕ ክትማልኦ መኪና እናዘወረት ከላ ብሃንደበት ሓደ ሰብ የጥቅዓ። ኣብ ስራሕ እንከሎ ወልቨሪን ሕማቕ ስምዒት ይስምዖ። ድሕሪኡ ሓድሽ ዝሞተ ተኹላን ሓደሽቲ ናይ ኣጽፋር ስምብራትን ኣብ ጥቕኡ ይረክብ። ብንብኡ ኩነታት ከም ዘይጸበቐ ይርዳእ። ነቲ ጨና ብምስዓብ ብኣንፈት እቲ ዱር ይጎዪ። ኮይኑ ግን ኣብኡ ምስ በጽሐ ካይላ ኣይነበረትን። ድሕሪኡ እታ ንቡር ህይወት ዝሃበቶ ሰበይቲ ሞይታ ይረኽባ። ንሓንቲ ግዜ ምሉእ ብምሉእ ይስበር። ድሕሪኡ እቲ ሓዘኑ ናብ ጽሩይ ቁጥዐ ይቕየር። ኣብ ሓንቲ መኪና ዝነበረ ናይ ኣጽፋር ስምብራት ሓንሳብ ምስ ረኣየ መን ከም ዝነበረ ብልክዕ ይፈልጥ። ንሱ እውን ቬክተር እዩ ነይሩ። ሓንቲ ደቂቓ ከይባኸነ ወልቨሪን ኣሰር ሓዉ ስዒቡ ናብ ሓደ ባር ይኸይድ። ቬክተር ዋላ ሓንቲ ከም ዘየጋጠመ ኮፍ ኢሉ ነበረ። ወልቨሪን ስለምንታይ ንካይላ ከም ዝቐተላ ንኽነግሮ ሓተቶ። ቬክተር ነቲ ዘረብኡ ይነጽጎ እሞ ወልቨሪን የጥቅዕ። እቲ ባር ብኡ ንብኡ ናብ ዓውደ ውግእ ይቕየር። ቬክተር ብመንደቕ የውጽኦ፣ ኣብ መሬት ኣውዲቑ ድማ ይሃርሞ። ከም ጨርቂ ገይሩ ድማ ናብ ኣቑሑት ይድርብዮ። ወልቨሪን ብኣንጻሩ እኳ እንተተቓለሰ፣ ኮይኑ ግን ቬክተር ካብቲ ቅድሚ ሕጂ ዝያዳ ሓያል ኮይኑ ነበረ። ኣብ ሓደ ሰዓት ቬክተር ኣእዳው ወልቨሪን ብምሓዝ ናይ ገዛእ ርእሱ ኣጽፋር ኣብ ከብዲ ወልቨሪን ይሸኽሎ። ድሕሪኡ ትኽ ኢሉ ናብ ሓንቲ ናይ ጽዕነት መኪና ይድርብዮ። ወልቨሪን እናተንስአ ይቃለስ እሞ፣ ኮይኑ ግን ብዓቕሙ ተበሊጹ ነበረ። ቬክተር እናኣረግካ ኢኻ ትኸድ ዘለኻ እናበለ ይላግጸሉ። እዚ ንወልቨሪን ዝበኣሰ የቖጥዖ። ዳግማይ የጥቅዕ እሞ ኣብዚ ግዜ እዚ ክልቲኦም ኣሕዋት ብሓንሳእ ይዋግኡ። ወልቨሪን ኣብ መወዳእታ ንቬክተር ብሓይሊ ወቒዑ ናብ ሓደ ዓብዪ ኩምራ ዕንጸይቲ ይድርብዮ። ኮይኑ ግን እቲ ውግእ ቅድሚ ምዝዛሙ ቬክተር ነቲ ዕንጸይቲ ደጊፉ ዝነበረ ብእግሩ ይወቕዖ። ኣዝዩ ከቢድ ዝኾነ ዕኑድ ዕንጸይቲ ኣብ ልዕሊ ወልቨሪን ወዲቑ ይቐብሮ። ኣብ ትሕቲ እቲ ዕንጸይቲ ተቐቢሩ እንከሎ ወልቨሪን ዋላ ሓንቲ ክገብር ኣይከኣለን። ቬክተር ድማ ብዘይ ዝኾነ ርህራሄ ኣብ ክንዲ ዝሕግዞ ነቲ ናይ ዓጽሚ ኣጽፋር ወልቨሪን ረጊጹ ይሰብሮ። ወልቨሪን ድማ ህላወቱ የጥፍእ፣ ቀልጢፉ ናብ ሆስፒታል ይውሰድ። ኮይኑ ግን ኣብኡ ክሳዕ ዝበጽሕ እቲ ፍሉይ ናይ ምሕያው ዓቕሙ ንመብዛሕትኡ ጉድኣት ኣሕይዎ ነበረ። ኣብኡ እቲ ኮሎኔል ይመጽእ። ብቁጥዐ ዝተመልአ ወልቨሪን ንኹሉ ነገር ንዕኡ ይኸሶ። ንሱ ምስ ተመልሰ እቲ ጸጥታ ዝተመልኦ ህይወቱ ከም ዝፈረሰን ሕጂ ድማ ካይላ ከም ዝሞተትን ይነግሮም። ሕጂ ወልቨሪን ብዛዕባ ሕነ ምፍዳይ ጥራይ እዩ ዝሓስብ ነይሩ። እቲ ኮሎኔል ነዚ ኩነታት ምስ ረኣየ ሓደ ዕድል ይህቦ። ንወልቨሪን ካብ ቅድሚ ሕጂ ዝያዳ ሓያል ክገብሮ ከም ዝኽእል ይነግሮ። ብሓዘንን ቁጥዐን ዓይኑ ዝዓወረ ወልቨሪን ይስማዕማዕ። ልክዕ በዚ እዩ ድማ ናብቲ ኣብ መጀመርያ ፊልም ዝረኣናዮ ዘስካሕክሕ ቤተ ፈተነ ዝኣቱ። ናብቲ ህልው ግዜ ክንምለስ ከለና ወልቨሪን ካብቲ ቤተ ፈተነ ይወጽእ እሞ ዚሮ ይትኩሰሉ። ኮይኑ ግን እተን ጠያይት ዋላ ሓንቲ ጽልዋ ኣይነበረንን። ሕጂ ኣዕጽምቱ ብሓጻዊን ስለ ዝተሸፈነ ካብቲ ቅድሚ ሕጂ ኣዝዩ ሓደገኛ ኮይኑ ነበረ። ብሓደ ዓብዪ ናይ ሓጺን ማዕጾ ከም ካርቶን ቀዲዱ ብምውጻእ ካብቲ ቦታ የምልጥ እሞ ካብ ሓደ ፏፏቴ ዘሊሉ ይድሕን። ኣብ መወዳእታ ኣብ ናይ ሓደ ኣረጊት ሓረስታይ መኽዘን ይሕባእ። እቲ ሓረስታይ ወልቨሪን ሓደጋ ከም ዘይኮነ ምስ ረኣየ መዕቆቢ ይህቦ። እቲ ዘሕዝን ግን ንወልቨሪን ምሕጋዙ ሓደገኛ ጌጋ ኮይኑ ይርከብ። ዚሮ ኣሰሩ ስዒቡ ነቲ ገዛ ብሚሳኤል ይወቕዖ እሞ እቲ ገዛ ይፍንጅር። ወልቨሪን ጠያይቲ ማሽን ገን እናዘነቦ እንከሎ ብሞተር ሳይክል ብጸበባ የምልጥ። ሓንቲ ድርዒ ዝለበሰት መኪና ካብ ድሕሪት ክትሰጉ ትጅምር። ሄሊኮፕተር ዚሮ ድማ ካብ ቅድሚት ነቲ መንገዲ ትዓግቶም። ብክልተ ሸነኽ ምስ ተኸበ ወልቨሪን ካብ ምህዳም ደው ክብል ይውስን። ነታ ሞተር ኣዚሩ ናይ ሓጺን ኣጽፋር ብምውጻእ ትኽ ኢሉ ናብ መጥቃዕቲ ይኣቱ። ናብታ ድርዒ ዝለበሰት መኪና ብምዝላል እናተዋግአ ናብታ ሄሊኮፕተር ይቐርብ። ድሕሪ ቁሩብ ደቂቓታት ብዝተፈጥረ ነታጒ ንላዕሊ ይነጥር። ወልቨሪን በዚ ኣጋጣሚ ተጠቒሙ ነታ ናይ ሄሊኮፕተር መዘወሪ ክንፊ ብኣጽፋሩ ይበትኮ። እታ ሄሊኮፕተር ቁጽጽር ስኢና ብሓይሊ ትወድቕ። ዚሮ ይውዳእ። ወልቨሪን ሬድዮ ብምልዓል ንኮሎኔል መልእኽቲ ይሰድድ። ንቬክተር ምስ ቀተልኩ ቀጻሊ ንስኻ ኢኻ ይብሎ። ድሕሪኡ ነቲ ዝፈሰሰ ነዳዲ ሓዊ ብምውላዕ ንትርፍራፍ ናይ ዓብዪ ሓዊ ይቕይሮ። ሕጂ ናይ ሕነ ምፍዳይ ተልእኾኡ ብወግዒ ጀሚሩ ኣሎ። ድሕሪኡ ወልቨሪን ንክልተ ናይ ቀደም ዝነበሩ ኣባላት ጉጅልኡ ሬዝን ብሎቭን ይረኽቦም። ብሎቭ ሓደ ዓብዪ ምስጢር የውጽእ። እቲ ኮሎኔልን ቬክተርን ንዓመታት ብሓባር ይሰርሑ ከም ዝነበሩ፣ ፍሉይ ሓይሊ ዘለዎም እናጨወዩ ድማ ንፈተና ናብ ሓንቲ ምስጢራዊት ደሴት ይወስድዎም ከም ዘለዉ ይነግሮም። ዕላምኦም ንኹሉ ክእለታት ኣወሃሂዶም ሓደ ደው ዘይብል ልዕሊ ኣጽዋር ክፈጥሩ እዩ ነይሩ። ነታ ምስጢራዊት ደሴት ንምርካብ ሬይዝ ንወልቨሪን ናብ ሓደ ጋምቢት ዝተባህለ ፍሉይ ሓይሊ ዘለዎ ሰብ ዝውዕለሉ ባር ይወስዶም። ጋምቢት ካብታ ደሴት ብህይወት ዘምለጠ እንኮ ሰብ እዩ ነይሩ። ኮይኑ ግን ነቲ ናይ ወልቨሪን ወተሃደራዊ ታርጋ ምስ ረኣዮ፣ ወልቨሪን ነቲ ፍሉይ ክእለት ዘለዎም ዝሃድኑ ሰባት ዝሰርሕ ስለ ዝመሰሎ የጥቅዖም። ብሓይሊ ዝተመልአ ናይ መጻወቲ ካርታታት ንወልቨሪን እናንጠረ ብመንደቕ ኣቢለን ካብቲ ህንጻ ንዳግም ይድርብይኦ። ወልቨሪን እናተሰአ ከሎ ካብኡ ዝበኣሰ ነገር ይርኢ። ቬክተር ንሬይዝ ቀቲልዎ ነበረ። እዚ ድማ ንወልቨሪን ካብ ዓቐን ንላዕሊ የቑጥዖ። ዌልቨሪን ብሓይሊ ናብ ቪክቶርያ ይጎይ እሞ ኣብ መንጎ ክልቲኦም ሓያል ቃልሲ ይጅምር። ኣብዚ ግዜ እዚ ግና እቲ ውግእ ዝተፈለየ ነበረ። እቲ ሓድሽ ናይ ሓጺን ኣዕጽምቱ ምኽንያት ወልቨሪን ላዕለዋይ ኢድ ረኺቡ ነበረ። ንቬክተር ክውድኦ ቁሩብ ደቂቓታት ተሪፍዎ እንከሎ ጋምቢት ሃንደበት ኣብ ማእከሎም ብምእታው ይፈላልዮም። ቬክተር ነዚ ኣጋጣሚ ኣየባኸኖን። ብኡ ንብኡ ሃዲሙ ይኸይድ። ወልቨሪን ደድሕሪኡ ክስዕቦ ይፍትን፣ ኮይኑ ግን ጋምቢት ይጋርዶ እሞ ንሓጺር ግዜ ይዋግኡ። ኣብ መወዳእታ ወልቨሪን ምስቶም ጸላእቲ ከም ዘይኮነ የእምኖ። ድሕሪኡ ጋምቢት ናብታ ደሴት ንኽወስዶ ይግደድ። ኮይኑ ግን ወልቨሪን ኣብኡ ምስ በጽሐ ኣብ ህይወቱ ዝዓበየ ስንባደ የጋጥሞ። ኣብ ጥቓ እቲ ኮረኔል ጠጠው ኢላ ዝነበረት ካይላ ነበረት። ብህይወት ብዘይ ዝኾነ ጉድኣት እቲ ሞታ ዝተባህለ ኩሉ ሓሶት ምዃኑ ይረጋገጽ። እቲ ኮረኔል ንካይላ ኮነ ኢሉ እዩ ኣብ ህይወት ዋልቨሪን እትይዋ ነይሩ። ምስ ተፈቓሩ ድማ ዋልቨሪን ብቁጥዐ ተደሪኹ ነቲ ናይ ሓጺን ፈተነ ምእንቲ ክስማዕማዕ ናይ ሓሶት ሞት ተዳልዩሉ ነይሩ። እዚ ኩሉ ካብ መጀመርያ ውዲት ምትላልን እዩ ነይሩ። እቲ ኮረኔል ንወልቨሪን ናይ ብዙሓት መቕተሊ ማሽን ክገብሮ እዩ ደልዩ። ንካይላ ብህይወት ምርኣይ ንወልቨሪን ከሐጉሶ እዩ ዝግባእ ነይሩ። ኣብ ክንድኡ ግና ብቁጥዐ ይነድድ ነበረ። እታ ዘፍቅራ ንሓዋሩ ዝሰኣና ዝመሰለቶ ሰበይቲ ንምሉእ ግዜ ክትሕስወሉ እያ ጸኒሓ። ኣብኡ ድማ እዩ ነቲ ስለምንታይ ከምኡ ከም ዝገበረ ዝሕብር ሓቂ ዝፈልጥ። ኩሉ ሓሶት እዩ ነይሩ። እቲ ፍቕሪ፣ እቲ ሕጉስ ህይወት፣ እቲ ናይ ፈተነ ዘእተዎ ሓዘን ዋላ ሓደ ናይ ሓቂ ኣይነበረን። እንተወሓደ ዋልቨሪን ከምኡ እዩ ሓሲቡ። ልቡ ተሰይሩ ንድሕሪት ግልጽ ኢሉ ይኸይድ። ካይላ ፈጺማ ዘየፍቀረቶ እንተ ደኣ ኮይና ደጊም እንታይ ክዋግኣሉ ዝኽእል ነገር ተሪፉ። ኮይኑ ግን ሓደ ዘይፈልጦ ነገር ነይሩ። ካይላ ነቲ ኮረኔል ክትሕግዞ ተገዲዳ እያ ነይራ። ንሓፍታ ጨውዩ ከም መፈራርሒ እዩ ዝጥቀመላ ነይሩ። ሕጂ ካይላ ተልእኾኣ ስለ ዝወደአት እቲ ኮረኔል ንቬክተር ንኽቐትላ ይእዝዞ። ዋልቨሪን ብዙሕ ከይሓረቐ እንከሎ ኣውያታ ይሰምዕ። ብኡ ንብኡ ንድሕሪት ይምለስ። ናብቲ ቤተ ፈተነ ብሓይሊ ኣትዩ ኣጽፋሩ ተኸቢሉ ኣብ ኣፍ ልቢ ቬክተር ይተኽሎ። ብሓያል ርግጫ ንቬክተር ኣንጢሩ ይድርብዮ እሞ እቲ ውግእ መንደቕ ኣፍሪሱ ካብቲ ህንጻ ዳግም ይወድቕ። ዋልቨሪን ንኽቐትሎ ዕድል ነይርዎ። ኮይኑ ግን ካብኡ ንላዕሊ ከጥቅዖ ኣይደለየን። ኣብ ክንድኡ ደድሕሪ እቲ ናይ ሓቂ ጸላኢ ይኸይድ። ነቲ ናይ ቤት ማእሰርቲ መንደቕ ሰይሩ ነቶም ዝተታሕዙ ፍሉይ ክእለት ዘለዎም ኩሎም ናጻ የውጽኦም። ልክዕ ከምልጡ ክኽእሉ እንከለዉ እቲ ኮሎኔል ነቲ ናይ መወዳእታ ኣጽዋሩ ዴድፑል የውጽኦ። ኮይኑ ግን እዚ ዴድፑል እዚ ልክዕ ከምዚ ንሕና ንፈልጦ ኣይነበረን። እዚ ኮሎኔል ብዝተፈላለዩ ናይ ምዉታን ክእለታት መሊኡ ናብ ሓደ ህያው ልዕሊ ኣጽዋር ቀይርዎ ነበረ። ናይ ምሕዋይ ዓቕሙ ክሳዕ ክንድዚ ሓያል ብምንባሩ ዝኾነ ዝወረዶ ጉድኣት ብኡ ንብኡ እዩ ዘሕዊ ነይሩ። ኣፉ እውን ከይተረፈ ተሰፍዩ ነበረ። ምኽንያቱ ፈጺሙ ምዝራብ ዘየቋርጽ ስለ ዝነበረ ክሳዕ ክንደይ ሓደገኛ ምዃኑ ምስ ተረድአ ወልቨሪን ንባዕሉ ኣብኡ ተሪፉ ነቶም ምዉታን ክሃድሙ ይነግሮም። እቲ ናይ መወዳእታ ውግእ ይጅምር። ወልቬርን ኣጽፋር ኣውጺኡ ቀዲሙ የጥቅዕ። ዴድፑል በተን ክልተ ሰይፉ ገጽ ንገጽ ይገጥም። ወልቨሪን ዘውረዶ ዝኾነ መጥቃዕቲ ዳርጋ ብኡ ንብኡ ይሓዊ ነበረ። ድሕሪኡ ዴድፑል ንዌልፐርን ከም ዋዛ ብእግሩ ወቒዑ ናብ ኣየር ይድርብዮ። ዌልፐርን ብዓቕሙ እናተበለጸ ይመጽእ። ላዕለዋይ ኢድ ንምርካብ ናብ ሓደ ዓብዪ ናይ መዝሓሊ ግንቢ ይድይብ። ኮይኑ ግን ሓደ ነገር ረሲዑ ነበረ። ዴድፑል ካብ ቦታ ናብ ቦታ ብቕጽበት ክስወር ይኽእል እዩ። ዌልፐርን ንድሕሪት ግልጽ ምስ በለ ዴድፑል ብሃንደበት ኣብ ቅድሚኡ ይቕልቀል። ዌልፔርን ዝኾነ ነገር ቅድሚ ምግባሩ ዴድፑል ሰይፉ ኣብ ኣፍ ልቢ ዌልፐርን ይሸኽሎ። ላዕሊ ልዕሊ ድማ ናብ መሬት የውድቖ። ድሕሪኡ ነተን ክልተ ሰይፍታት ተኺሉ ኣብ ውሽጢ ዌልቨር ይሸኽለን። ዌልቨርን ሙሉእ ብሙሉእ ዝተሰዓረ ምስ መሰለ ቬክተር ብሃንደበት መጺኡ ንዌልቨርን ስሒቡ የድሕኖ። ድሕሪ ነዊሕ ግዜ ንፈለማ እዋን እቶም ኣሕዋት ጎኒ ንጎኒ ኮይኖም ይዋግኡ። ዋላ እኳ ከምኡ እንተኾነ ዴድፑል ሕማቕ ቅጭት እዩ ነይሩ። ኣብቲ ዓውደ ውግእ ብቕጽበት እናተሰወረ ካብ ኩሉ ኣንፈት የጥቅዕ ነበረ። ሓደ ግዜ ቬክተር ይሕዞ እሞ ንዌልቨርን ጽቡቕ ዕድል ይህቦ። ዌልቨርን ኣጽፋሩ ኣብ ውሽጢ ዴድፑል ይሸኽሎ። ኮይኑ ግን እቲ ሰብኣይ ዳግማይ ተሰዊሩ ይድሕን። ድሕሪኡ ዴድፑል ካልእ ክእለቱ የውጽእ። ካብ ኣዒንቱ ድማ ናይ ሌዘር ጨረር ይትኩስ። ንቬክተር ብሓዊ ከንድዶ ምስ በለ ዌልቨርን ብቕልጣፈ መጺኡ ክሳዱ ይበትኮ። ብሓያል ውቅዒት ድማ ንዴድፑል ካብቲ ግንቢ ከም ዝወድቕ ይገብሮ። ልክዕ ከምዚ ኢሉ ድማ እቲ ዝሓየለ ክእለት ዝነበሮ ሰብ ኣብ መወዳእታ ይሰዓር። ኣብዚ እዋን እዚ እቶም ዘምለጡ ወይ ድማ እቶም ፍሉይ ሓይሊ ዘለዎም ብዕጡቓት ሓለውቲ ተኸቢቦም ነበሩ። እቲ ዘሐጉስ ግን ሓፍቲ ካይላ ነቲ ፍሉይ ሓይሊ ክእለታ ተጠቒማ ንኹሎም ካብ ሓደጋ ትሕልዎም። ነቲ መጥቃዕቲ ደው ብምባል ድማ እቲ ጉጅለ ከምልጥ ትሕግዝ። ካይላ ግን ካብቲ ቦታ ኣይከደትን። ብጥይት ተወቒዓ ነበረት። ብዙሕ ግዜ ከም ዘይተርፋ ድማ ብጽቡቕ ትፈልጥ ነበረት። ድሕሪ እቲ ውግእ ዌልቨርን ንሓጺር ግዜ ይረኽባ። ኣብቲ ግዜ እቲ ካሊእ ኩሉ ነገር ኣእምሮኡ ይጠፍእ። እንኮ ዝደልዮ ነገር ንዓኣ ካብቲ ቦታ ሒዝዋ ንኽወጽእ እዩ ነይሩ። ኮይኑ ግን ቅድሚ ከምኡ ምግባሩ እቲ ኮረኔል ናይ መወዳእታ ስጉምቲ ይወስድ። ሓንቲ ፍልይቲ ናይ ኣሉሚንየም ጥይት ሒዙ ኣብ ርእሲ ዌልቨርን ይትኩስ። እዘን ጠያይቲ ንዌልቨርን ኣይቀተልኦን። ኮይኑ ግን ካብኡ ዝበኣሰ ነገር እየን ገይረን። ንተዘክሮታቱ ሙሉእ ብሙሉእ ደምሰስኦ። ድሕሪኡ እቲ ኮረኔል ሽጉጥ ናብ ካይላ የቕንዕ። ካይላ በቲ ዝተረፈ ናይ መወዳእታ ሓይሊ ፍሉይ ክእለታ ተጠቒማ ንኣእምሮኡ ትቆጻጸሮ። ክመውት ድማ ኣዘዘቶ። ኣብ ክንድኡ እግሩ ክሳዕ ዝደክም ብእግሩ ጉዕዞኡ ክቕጽል ትነግሮም። ድሕሪ ቁሩብ ግዜ ዌልቨርን ተደናጊጹ ውኑ ጠፊእዎ ይበራበር። ሙሉእ ሕሉፍ ታሪኹ ጠፊኡ ነበረ። ንታሕቲ ቁሊሕ ምስ በለ ካይላ ኣብኡ ወዲቓ ይርኢ። ብዛዕባኣ ሓደ ኣገዳሲ ዝኾነ ስምዒት ይስምዖ። ሓደ እዋን ኩሉ ነገሩ ከም ዝነበረት ይዝክር። ኮይኑ ግን ብዙሕ እኳ እንተፈተነ መን ምዃና ክዝክር ኣይከኣለን። እቲ ሓደ እዋን ትርጉም ህይወቱ ዝነበረ ፍቕሪ ብዘይ ዝኾነ ተዘክሮ፣ ብዘይ ዝኾነ መልሲ፣ ከምኡ እውን ቀደመን ከም ዝነበረ ምንም ዝፈልጦ ነገር ኣይነበሮን። ዌልቨርን ካብታ ደሴት በይኑ ጉዕዞኡ ይቕጽል። ነቲ ኣብ መወዳእታ ናብዚ ሕጂ ንፈልጦ ዌልቨርን ዝቕይሮ ነዊሕ ጉዕዞ ድማ ይጅምር። እዚ ድማ መወዳእታ ናይታ ፊልሚ እዩ። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም፣ ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳብ ብኻሊእ ፊልም ንራኸብ፣ ሰላም ጽንሑለይ።